مستيات بيتنا حدا أب وشت عد خوينو نايب علو زي كونه ناي منجست سنة حساب أب حزب نمسرات تلقو توهيبو زسرح بروباغانديست سرحيلو بزعبا بإثيوبيا زلو تيك توكرات كزاربن كله متن فخست نايت سرعاتيو زرئيكا تمالي أب استزرقحت مبل 27 كفال نايت امدو دراما مدب بزعبا أب إثيوبيا تشلامي تيك توك كرياتيف أوارد زخونه أدوناي استبهل التيك توكري نيرو መንግስት ብልጽግና በአዶናይ አቢሉ መንስያት ተጋሩ ካብ ትግራውነት ወጽዮም ስምዒት ኢትዮጵያውነት ከሓድሮም ይገብራሎ በመንገድ አዶናይ ንግዳያት ጥሜት ሕንጻጽ ዝተዋጽአ ናይ ሓገዝ ገንዘብ ከዓ ናብ መንግስቲ ኢትዮጵያ ተረኪቡ ዝብል መልእኽቱን ተመሓላሊፉ ተጋሩ ኢትዮጵያውያን ዲዮም ክኾኑ ዝደልዩ ወላስ ተጋሩ ምዃንዩ ምርጫኦም ምናልባትውን ተጋሩ ኮይኖምን ኢትዮጵያውያን ምዃን ድዩ ሕርዮኦም ንዓና ንኤርትራውያን እንታይ ምልከተና ጉዳይ አዶናይ ትግራውነት ኢትዮጵያውነት ዛዕባ ኣብ ኢትዮጵያ ዝተኣከበ ናይ ሓገዝ ገንዘብ መን የመሓድረሎስ ንኤርትራ እንታይ እትዋ እዚ ናይ ኢትዮጵያውያን ጉዳይ እዩ ተጋሩ ከዓ ክሳብ ሎሚ ኢትዮጵያውያን እዮም ትግራይ ኣብ ትሕቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዘላ ከም ሓንቲ ክልል ከዓ ትግለጽ ንኣዶናይ ድዩ ንኻልእ ዝኾነ ትግራዋይ ከዓ ንገዛእ ርእሱ ብኸመይ ይገልጻ ሓደ ኣብ ጎረቤት ሃገር ዘሎ ፕሮፓጋንዲስት ኣይውስነሉን እዩ መቸም ኣብ ኤርትራ ዘሎ ስርዓትን ደገፍቱን ብዛዕባ ካልኦት እምበር ብዛዕባ ኤርትራ ምዝራብ ኣይብርሆምን እንድዩ እዚ ፕሮፓጋንዲስቱን ልክዕ ከም ሓለቕኡ ትማሊ ካብ ኢትዮጵያ ክሳብ ሕቡራት ኢማራት ዓረብ ካብ ኣሜሪካ ክሳብ ሩስያ ነዛ ኩሉ ዓለም ክትንትና ተሰሚዑ ጉድ ሕቡራት ኢማራት ዓረብ ኣብ ሱዳን ከምዚ ይመስል ዱባይ ኣብ ማእከላይ ምብራቕ ናይ ምንዝርና ርእሰ ከተማ እያ ናብኡ ከይትኸዱ ነቲ ኩሉ እከይ ተግባራቶም ብጉልባብ ቱሪዝም እዮም ዝፍጽምዎ ዱባይ ከምዚኣ ኢማራት እዚኡ ሓጢያታ ኣብ ቀረባ ከዓ መራሓ ሃገረይ ከመይ ገይሩ ካብ ዓሰብ ከም ዘባረራ ክነግረኩም እየ ኢሉና ቅድሚ ኢማራት ዓረብ ካብ ዓሰብ ብኸመይ ከም ዝተባረረት ምሕባሩ ግን እስኪ ካብ መጀመርትኡ ኢማራት ኣብ ልዑላዊ መሬት ባሕርን ሰማይን ኤርትራ ብኸመይ ኣትያ ኸብረሃልና ክንሓቶ ዓሰብ ናይ ኤርትራ ካብ ኮነት ስለምንታይ ኢማራት ኣብኡ ነይራ መን ኣፍቂዱላ እንታይ ሰሪሐኸ ካብኡ ተኣልያ ብሓቂ ተሰጉጋ ደኸይዳ ወላስ ስርሓት ጻፊፋ ኣልጊሳ ሕቡራት ኢማራት ዓረብ ካብ 2015 ዓመተ ምህረት ጀሚራ እያ ናብ ዓሰብ ኣትያ ንወደብ ዓሰብን ንምዕርፎ ነፈርቲ ዓሰብን ብምጽጋን ከዓ ኣብ ኩናት የመን ንሰራዊታ ዝኸውን ናይ ሎጂስቲክስ ቀረባት ንምጉዕዓዝን ወተሃደራዊ ስርሒታት ንምፍጻምን ትግልገለሉ ነይራ ኣብቲ እዋን ስዑድ ዓረብን ኢማራት ዓረብን ምስ ካልኦት መሻርክተን ኮይነን ኣብ ልዕሊ ኣብ የመን ዝርከቡ ዕጡቃት ሓይልታት ሑቲ መጥቃዕቲ ይፍጽማ ነይረን እዘን ክልተ ዓረባውያን ሃገራት ንኸም በዓል ጅቡቲ ኤርትራን ግብፅን ዝበላ ሃገራት ኣፍሪቃ ብምጥቃም ኣብ የመን ብዙሕ ዕንወት ኣውሪደን እቶም ብኢራን እናተደገፉ ኣብ የመን ዝዓስከሩ ንመጸብቦ ባብኤል መንደብ ክቆጻጸሩ ዝጽዕሩ ዝነበሩ ጉጅለ ሑቲ ክጠፍኡ ነይርዎም ስርዓት ግደፍ ኣብ ዝኹናት ብተዘዋዋሪ ንምስታፍ ነታ ናይ ዘመናት መሓዝኡ ዝነበረት ቀጠር ጠንጢኑ ሓድሽ ፍቕሪ ምስ ኢማራት ዓረብን ስዑድ ዓረብን መስሪቱ ቀጠር ካብ ብዙሓት ሃገራት ማእከላይ ምብራቕ ተገሊላ ብኤርትራ ተጠሊማ ኣብ ከቢድ ጸገማት ወዲቓ ነይራ ኢማራት ግን ብዘለዋ ሰፍ ዘይብል ናይ ገንዘብ ጸጋን ጽልዋን ናብ ዓሰብ ክትኣቱ ኣይተጸገመትን በዚ ምኽንያት ኢማራት ንወደብን መዕርፎ ነፈርትን ዓሰብ ክሳብ 2021 ዓመተ ምህረት ተገልጊላትሉ ካብኡ ንድሓር ግን ክሳብ 2022 ኣብ ዘሎ ግዜ ተቐሊላ ወፅያ ስለምንታይ ኢልና እንተሓቲትና ኢማራት ዓረብ ካብ 2019 ክሳብ 2021 ነቲ ኣብ የመን ተካይዶ ዝነበረት ወተሃደራዊ ምንቅስቓሳት እናቐነሰቶ እያ መፅያ ካብ ፈለማ ናብ ዓሰብ ዝኣተወትሉ ዕላማ ከዓ ብጉዳይ ናይ የመን ኩናት እዩ ነይሩ ስለዚ ኣገዳስነት ወደብን መዕርፎ ነፈርትን ዓሰብ እናጎደለ መፅዩ ኣብኡ ምጽናሕ ክቡር ስለ ዝኾና ከዓ ነቲ ተጠቒማ ዝተዓወተትሉ ቦታ ገዲፋቱ ክትወፅእ ወሲና ሕቡራት ኢማራት ዓረብ ካብ 2019 ዓመተ ምህረት ንድሓር ኣብ ጉዳይ የመን ተካይዶ ዝነበረት መጥቃዕቲ ቀኒሳቶ ኣብ 2021 ከዓ ሙሉእ ብምሉእ ደው ኣቢላ ብተዘዋዋሪ ካብ ርሑቕ ገለ ሓገዛት ተካይድ ነይራ ኩናት የመን 100% ደው እኳ እንተዘይበለ ወተሃደራዊ ስርሒታት ኢማራትን ስዑድያን ኣብ የመን ግን የለን ስለዚ እዛ ሃገር ኣብ ዓሰብ ኣትያ ኩሉ ዘድልያ ስራሕ እንድሕር ፈጺማ ግድን እያ ካብቲ ቦታ ክትወፅእ ምኽንያቱ ብኽሳራ ክትነብር ኣይትደልን እያ ኢሳያስ
ገንዘብ ተቐቢሉ ደኣ ክትኣቱፍ ቂደላ እምበር ገንዘብ ከኣየድልየንን ኢሉ ኣይሰጎጋን። ኢማራት ካብ 2015 ክሳብ 2021 ዓመተ ምህረት ኣብ ዓሰብ ድላያ ዝገበረት ሃገር እያ። ስርዓት ትግደፍ ኣብቲ እዋን ንህላውነት ኢማራት ኣብ ዓሰብ ኣይኣምንን ነይሩ። ሓሶት ኤርትራ ንዝኾነት ሃገር መሬታን ባሕራን ኣይተካርን እያ፣ ንሕና ከም ካልኦት ሃገራት ኣይኮንናን ዝብል ናይ ሓሶት ትዕቢትን ትምክሕትን እውን የጋውሕ ነይሩ። ሎሚ ግን ኢማራት ኣብ ዓሰብ ከም ዝነበረት ባዕሎም ይምስክሩ ኣለዉ። ኣብቲ እዋን ንህላውነት ኢማራት ኣብ ኤርትራ ዘቃልዕ ሰነድ ናይ ሳተላይት ምስሊ ከም ዝነበረ ይዝከር። ልክዕ ከምቲ ኣብ 2020 ናብ ትግራይ ኣይኣተናን እናበሉ ዝሕስብዎ ዝነበሩ እሞ ኣብይ ኣሕመድ ብዕሊ ሰራዊት ኤርትራ ብናትና ጠለብ እዩ ናብ ትግራይ ኣትዩ ምስ በለ ብቕፅበት እዋኣቲና ኢና ዝኣተናሉ ምኽንያት ከዓ ወያነ ሮኬት ስለዝተኮሰልና እዩ ዝበልዎ ማለት እዩ። ሓቂ ቀስ እናበለት መውፅኣ ኣይተርፋን እዩ። ካልእ ከም ዛዕባ ዝቐረበ ጉዳይ ሰብ ዝሰርሖ ብልሒ ወይ ኤኣይ እዩ። ሰብ ኣብ ዘይናቱ ዓውዲ ኣትዩ ብዛዕባ ዓሚቕ ናይ ቴክኖሎጂ ፍልስፍና ብድፍረት ክትንትን ካብ ምርኣይ መቸም ዘሰክፍ ነገር የለን። ሰብ ሰርሖ ብልሒ ኣብ ምንጋር ሓቀኛ ምስሊ ኤርትራ ምድንጋር ይፈጥር እዩ። ኤኣይ ብዛዕባ ኤርትራ ሕማቕ እዩ ዝዛረብ እናበለ ዘማረረ ፕሮፓጋንዲስት ኣወል ስዒድ ኤኣይ ኣብ ጉዳይ ኤርትራ ንዓለም ጽቡቕ ሓበሬታ ምእንቲ ከመሓላልፍ እጃምና ንግበር ክብል ተማሕፂኖ። ኣብይ ኣሕመድ ኣብ ቀረባ እዋን ብውሕድ ቁፅሪ ናይ ኤኣይ ዩኒቨርሲቲ ክንከፍት ኢና ስለ ዝበለ ከዓ ዝዛረቦ ጠፊእዎ። እዞም ናይ ኢትዮጵያ ናይ ኤኣይ ተማሃሮ ናይ ኤርትራውያን ደረፍቲ ዜማን ገጥምን ብምስራቅ ኣብ ኤኣይ ከም ዝድረፍ እናገበሩ ክዕንውና እዮም እናበለ ከዓ ስክፍቱ ይገልጽ ነይሩ። ተደሪፉ ዘሎ ደርፊ ብኤኣይ ደጊምካ ናብ ህዝቢ ምዝርጋሕ ግን ረቂቕ ፍልጠት ዝሓትት ወይ ክሳብ ዩኒቨርሲቲ ምኽፋት ዘብፅሕ ጉዳይ ኣይኮነን። ዝኾነ ሰብ ኣብ ውሕድ ካልኢታት ክገብሮ ዝኽእል ነገር እዩ። እቲ ናይ ኢትዮጵያ ናይ ኤኣይ ዩኒቨርሲቲ ከይተኸፍተ እኳ ድሮ ገለ ኤርትራውያን ነቲ ናይ ቀደም ናይ ኤርትራውያን ጣዕመ ዜማታት ብኤኣይ ኣሐዲሶም ኣብ ዩቱብ ክፅዕንዎ ጀሚሮም ኣለዉ። ንኤኣይ ወይ ሰብ ሰርሖ ብልሒ ብዛዕባ ኤርትራ ክትሓቶን ከለኻ ኤርትራ ትበሃል ሃገር ብሓደ ን35 ዓመታት ብዘይ ዴሞክራሲያዊ ምርጫ ኣብ ስልጣን ዝተቐመጠ ውልቀ መላኺያ ትመሓደር፣ ድኹም ቁጠባን ትሕቲ ቅርጽን ኣለዋ። መንእሰያታ ኣብ ሃገሮም መጻእ ስለ ዘይብሎም ናብ ስደት እዮም ዝፈልሱ። ብኣሽሓት ዝቁፀሩ ናይ ፖለቲካን እምነትን ሕዩራት ኣለውዋ። ገደብ ዘይብሉ ኣዋጅ ጉዱድ ዕስክርና ኣሎ። ሰባት ብሃንደበት ዝስወሩላ ብዘይ ፍርዲ ኣብ ማእሰርቲ ዝጸንሑላ ሃገርያ። ቀረባት ኢንተርነት፣ ማይ፣ መብራህቲ ጉዱባት እዮም ወዘተ ኢሉ እዩ ዝምልሰልካ። እዚ ከዓ ውፁእ ሓቂ እዩ። ብዝኾነ ግዜ ከይነውሓና እቲ ብወገን ህግደፍ ዝወፅእ ዓው ዝበለ ድምፂ ኣዝዩ እናፈኾሰ ይመፅእ ኣሎ። እዚ ከዓ ጽቡቕ ምልክት ናይ ውድቀት እዩ። ክቡራት ተኸታተልቲ መስትያት ቤትና ንሎሚ 21 ጥሪ 2026 ዘደለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ድሓን ፅንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي